ሰላም ክቡራት ተኸታተልቲ፣ ከመይ ትቕንዩ? እዚ ዜና መጽሔት እዩ። ዜና መጽሔት ከም ልሙድ ንሎሚ እውን ክልተ ኣገደስቲ እዮም ዝበልናዮም ኣርእስቲ ሒዝናልኩም ቀሪብና ኣለና። ሎሚ ኣዝዩ ሓደ ኣገዳሲ ጉዳይ ከነቕርብ ኢና። እሱ ኸኣ ጽባሕ ዕለት 25 ኖቨምበር ዓለም ለኸ መዓልቲ ኣንጻር ወጽዓ ወይ ከኣ ኣንጻር ዓመጽ ኣብ ልዕሊ ደቂ ኣንስትዮ ወይ ከኣ ኣብ ልዕሊ ደቂ ኣንስትዮ ዝብል ኮይኑ፣ እዚ መዓልቲ እዚ ብዓለም ለኸ ደረጃ ተዘኪሩሉ ዝውዕል ዕለት 25 ኖቨምበር፣ ካብቲ ነቲ ሽግር እቲ እንታይ እዮም እቶም ሽግራት፣ እንታይ እዮም እቶም ዘጋጥሙ፣ ገለ ገሊኦም ቅቡል ጌርና ዝወሰድናዮም ነገራት፣ ምስ ኣተዓባብያናን ድሕረ ባይታናን ዝኾኑ ነገራት፣ ኣብዚ ዓዲ ግን ንነዊሕ ግዜ ተኣኪቦም ክኸዱ ብድሕሪ ምጽናሕ፣ ኣብ ውላድና፣ ኣብ ሓዳርና፣ ኣብ ናብራና ዘጋጥም ሽግራት እንዳበዝሐ ከይዱ፣ ነቲ ጉዳይ ኣብ ከተተዓርቖ ዘይትኽእል ደረጃ ዝበጽሓሉን፣ ንነዊሕ ግዜ ብቐሊል ደረጃ እቲ ዓይነታት ናይ ሚስሃንድል ዝብልዎ ወይ ከኣ ዓመጽ ዝተፈላለየ ስለ ዝኾነ፣ ገሊኡ ስነ ኣእምራዊ፣ ገሊኡ ብጸርፊ ጥራሕ፣ ገሊኡ ኣካላዊ፣ ገለ ገሊኡስ ወረገይ ከም ተራ ነገር ጌርና ርኢናዮ ንኸይድ ኣብ ሓዳርን ኣብ ናብራን ኣዝዩ ኣብቲ ናይ ዓመጽ ካታጎሪ ዝኣተወ ከም ምዃኑ ብምግንዛብ፣ ሳዕቤን ናይዝን እቲ ሒዝናዮ ዝመጻእና ድሕረ ባይታ፣ ምስዚ ዝነብሮ ዘለና ምዕራብ ዓለም ከመይ ኣጠዓዒምና ንኸይድን ስድራ ቤትናኸ ከመይ ጌርና ኢና ብሰላም ክንመርሕ ንኽእልን ምግማቱ፣ ምጽንዑ፣ ምርኣዩ ከድልየና እዩ። ብዓለም ለኸ ደረጃ ኣሸጋሪ እዩ ተባሂሉ፣ ብፍላይ ከኣ ብትግርኛ ኣብዚ ከምቲ ኩሉ ሻዕ ንገብሮ ዝንበብ ክንገድፈልኩም ኢና፣ ሊንክ ኣቲኹም ኣበይ ከም ትረኽብዎ። ኣዝዩ ኣገዳሲ ዝኾነ ሓበሬታ ብቋንቋ ትግርኛ ተጠቒሱ ኣሎ። እቲ ዝዓበየ ኣብዚ ክንገልጾ ንደሊ፣ ማንም ንማንም ብዓመጽ ከንብሮ ልክዕ ስለ ዘይኮነ፣ እሞ ኸኣ ብሃገር ደረጃ ዝቖመ ናይ ዝኾነ ይኹን፣ ብምኽንያት እቲ ጽባሕ ዝበዓል ዓለም ለኻዊ ኣንጻር ዓመጽ ደቂ ኣንስትዮ መዓልቲ ብምግባር፣ ኣብ ንነብሮ ዘለና ሃገር እንድሕር ደኣ ዓመጽ ኣጋጢሙ ወይ እውን ካብቶም ናይ ዓመጽ ዝበሃሉ ነገራት ሓደ፣ ክልተ፣ ሰለስተ ኢልካ ርኢኻ፣ ቀዳማይ ወዲ ተባዕታይ ይኹን ጓል ኣንስተይቲ ብሓባር ከንብብዎ፣ ክርእይዎ፣ ንገብሮ ዝነበርና ብፍላጥ ድዩ ብዘይፍላጥ ዓመጽ እንተኾይኑ፣ ብምኽንያት እቲ ጽባሕ ዝበዓል ዓለም ለኸ መዓልቲ ኣንጻር ዓመጽ፣ ኣትሊስት ዓመጽ ደይኮነ፣ ኪኖ ኣንጻር ዓመጽ ኬድካ፣ ጽቡቕ፣ ነቲ ፍቕርን ነቲ ሓዳርን ነቲ ናብራን ከማሙቕ ዝኽእል ነገር መበገሲ ክኽውን፣ ብምኽንያት እቲ መዓልቲ ዘኪርካ፣ ንቕድሚ ሕጂ ድሕሪ እዚ ንሰደልኩም ዘለና ሓበሬታ ምንባብኩም፣ ብምኽንያት እቲ ቅድሚ ሕጂ ንዓኻ ዓመጽ ከይመሰለካ ትገብሮ ዝነበርካ እሞ፣ ድሕሪ ምንባብኩም እዚ ናይ ትግርኛ ሓበሬታ ዓመጽ ምዃኑ ዝፈለጥኩሞ ነገራት፣ ንዕኡ ንመከሓሓሲ ክኸውን እውን ዝሓሸ ስድራ ቤትን ሰላምን ቅሳነትን ዘለዎ ስድራ ቤት ንምፍጣር ክጥዕም ኣንቢብኩም ተረዲእኩም ክትከዱን፣ እዚ ኣንቢብኩም ተረዲእኩም ከኣ ወዲ ተባዕታይ ይኹን ጓል ኣንስተይቲ ንዝኾነ ይኹን ዓይነት ብዓመጽ ደረጃ ዝተፈረጀ ነገር ኣብዚ ግዳይ ዝኾነ ኣንጻሩ ደው ክብልን፣ ብምኽንያት እቲ መዓልቲ ካብ ጽባሕ ኣትሒዙ እቲ ዓመጽ ደው ዝብለሉ ኩነታት ተበግሶ ክውሰድ፣ ኩሉ ዓይነት ብልዝብ፣ ብሕውነት፣ ብኹሉ መንገዲ ነቲ ዓመጽ ምዃኑ ዝፈለጥካዮ ነገር ደው ክብል ሓቲትካ ሓገዝ ምስ ትስእን ግን፣ ብቋንቋ ትግርኛኻ ብቋንቋኻ ዝሕግዙ ናይ ቴሌፎን ብሃገር ደረጃ ተዳለወ ቁጽሪ ኣሎ። እሱ ኣብ ታሕቲ እውን ክንጽሕፈልኩም ኢና፣ ኣብዚ እውን ከነዝሮ ኢና ክትርእይዎ። እቲ መርበብ ሓበሬታ እውን ኣብ ታሕቲ ብሊንክ ክንሰደልኩም ኢና። ብቋንቋ ትግርኛ ደዊልካ ነቲ ክትረኽቦ ዘለካ ሓገዛት፣ ንኹሉ እቲ ዝወርደካ ስነ ኣእምሮኣውን ጾታውን ዓመጻት፣ ንዕኡ ሓገዝ ንኽትረኽበሉ፣ ደገፍ ንኽትረኽበሉን ሃገራዊ ዝኾነ ናይ ቴሌፎን ቁጽሪ ኣሎ። እዚ ቁጽሪ እዚ ብቐሊል ክተሓዝ ተባሂሉ ዝተገብረ ኮይኑ፣ 020 50 50 50 እዩ። ዝኾነ ይኹን ሰብ ኣብዚ ዘለዎ ርክብ፣ ብፍላይ ደቂ ኣንስትዮ ኣብ ዘለወን ርክብ፣ እንድሕር ደኣ ዓመጽ ወርደን ኣሎ ኮይኑ፣ እቲ ዝብልኦ ሓበሬታ መን ምዃነን ከይተነግረ፣ ኣስማተን ከይተሓተተ፣ እቲ ዝኾንኦ ዘለዋ እንተነጊረን እሞ ዓመጽ ምዃኑ ብትግርኛ ኣንቢበን፣ ካብኡ እንተረዲኤን እንታይ ክገብራ ከም ዘለወን እንተፈሊጠን፣ ኣብኡ እንታይ እንታይ ዓይነት ሓገዛት ይወሃብ፣ ንዕኡ ከኣ ብሃገር ደረጃ ዘካይድዎ ክቪኖፍሪድስሊንየን ዝበሃሉ ኦርጋናይዜሽን ኣለዉ፣ ትካል ኣለዉ። እዞም ትካል እዚኦም ብዝተፈላለየ ቋንቋታት ዘዳለውዎ ሓበሬታታት ኣሎ። እቲ ናይ ቴሌፎን ከኣ ብሃገር ደረጃ ተዳለወ፣ ንኹሉ እቲ ዝወርደካ ዓመጽ ተዛሪብካ ፍታሕ ትረኽበሉ እዩ። ህይወት ሓንሳብ እያ። ነዛ ሓንሳብ ንነብራ ህይወት ካብ ዓመጽ ወጻኢ ትማሊ ንቡር ዝመስለና ዝነበረ እሞ ሎሚ ንቡር ዘይኮነ ዝፈለጥናዮ ክነትርፍ፣ ዝሓሸ ርግኣት ዘለዎ ስድራ ቤታት ከነዕቢ፣ ዝሓሸ መጻኢ ክህልዎ ስድራ ቤታት፣ ነዚ ጉዳይ እዚ ተገዲስና ክንሰርሓሉን ክንሪኦን ኩላትና ብሓባር ሰብኡትና ኣንስትና ኣንቢብና ፈሊጥና ኣብኡ ዝገበርናዮም ነገራት ኣለዉ እንተኾይኖም ከማን ግቡኣት ዘይምዃኖም ፈሊጥና ንዕኦም መፍትሒ ዝኸውን ክንገብር ድሕሪ ምባል፣ ድሕሪኡ ድሕሪ ሒደት መዓልታት ከኣ ዕለት 30 መዓልቲ ዝበዓል ከኣ ጊቪንግ ቱስደይ ዝበሃል ኣሎ። ዓለም ለኸ መዓልቲ እሱ እውን በዓል እዩ። እሱ ኸኣ እንታይ እዩ? መዓልቲ ልግሲ ዝበሃል እዩ። ዓለም ለኻዊ መዓልቲ ልግሲ። ኣብኡ ብዙሕ ነገራት ተገሊጹ ኣሎ። ብውልቀ ሰብ ደረጃ፣ ብማሕበር ደረጃ፣ ብትካላት ደረጃ እንታይ ክግበር ይከኣል? ትካላት ንሰራሕተኛታቶም፣ ውልቀ ሰባት ንከብ ከባቢኦም ዘሎ፣ ንዓለም፣ ንተፈጥሮ፣ ንስድርኦም፣ ንስድራ ቤቶም ክገብርዎ ዝኽእሉ ናይ ልግሲ መዓልቲ ተባሂሉ ኣሎ። ነቲ ቀዳማይ ኣርእስቲ ዝገለጽናዮ ዝድብስ፣ ነቲ ዝሓለፈ ነገር ዝድምስስ፣ ነቲ ሕማቕ ነገሩ፣ ነቲ ዝበለጸ ነገር ከኣኒ ዘወድስ ክኸውን ምእንቲ እንተተኻኢሉ፣ ኣብዚ መዓልቲ እዚ ኸኣ ዕለት 30 ኖቨምበር፣ ኣብ ኣርባዕተ ሓሙሽተ መዓልቲ ቅድሜና እዩ ተሪፍዎ ዘሎ። ዕለት 30፣ ሽዱሽተ መዓልቲ፣ ዕለት 30 ኖቨምበር፣ ኣብቲ መዓልቲ እቲ ኸኣ መዓልቲ ምስጋና ስለ ዝኾነ፣ ንሕና ድሮ መዘከሪ ክኸውን ኣብ ሃርሞኒ ሜድያ፣ ኣብ ኩሉ እቲ ሶሻል ኔትወርክ ናትና ንዕኡ ዝምልከት ቪድዮ ክንለቅቕ ኢና። ናይ መዓልቲ ምምስጋን፣ ጽባሕ ከኣኒ ብዛዕባ ኣነ ደፊረ ንክፋል መሰንገለይ ኣይዕምጽን እየ፣ ኣይብድልን እየ፣ ዓመጽ ኣይፍጽምን እየ ኣብ ልዕሊ ደቂ ኣንስትዮ ዝብል ማተርያል ኣዳሊና ክንዝርግሖ ኢና። እዚ ዕላምኡ ሰብ ኣዌር ክኸውንን ክፈልጥን እሞ ኸኣ ማንም ኣብ ልዕሊ ማንም ዓመጽን ዓመጻዊ ነገራት ከካይድን ግቡእ ከም ዘይኮነ ፈሊጡ፣ ንዕኡ ኸኣ ፍታሕ ከም ዘለዎ፣ ነታ ሓንሳብ ትነብራ ህይወትካ ኮንካ እምበር መሲልካ ክትነብራ ግቡእ ከም ደይኮነ፣ ነታ ትነብራ ብልክዕ ክትነብራን በቲ ንነብረሉ ዘለና ሃገር ሕጋጋት ተቐይድካ ክትከይድ ግቡእ ስለ ዝኾነ፣ ኣብዚ እዚ ዝበሃል ዘሎ ነገር ብምኽንያት እቲ ጽባሕ ዝበዓል ዓለም ለኻዊ መዓልቲ ኣንጻር ዓመጽ ዝበሃል ዘሎ ኮይኑ፣ ናይ ዝኾነ ይኹን ወገን ምውሳድ ዘይኮነ፣ ኣንጻር ዝኾነ ይኹን ዓመጽ ደው ምባል፣ ሰብኣይ የብሉ፣ ሰበይቲ የብሉ፣ ኩሉ ደው ክብሎ ዝግባእ ስለ ዝኾነ፣ ነዚ ንሕና ከም ትካል ሃርሞኒ ሜድያ ንኹሉ ዝግበሩ ዓመጻት እቲ ፍትሖም ማንም ተዓሚጹ ክኸይድ የብሉን ኣብ ዝብል ንጹር መርገጺ ሃሊና፣ ናብ ህዝቢ ኣቕሪብና፣ ህዝቢ እውን ካብኡ ተማሂሩ ንኽኸደሉ ኢልና ዘበገስናዮ እዩ። እዚ ወላ እኳ ጽባሕ ኣንጻር ዓመጽ ኣብ ልዕሊ ደቂ ኣንስትዮ እንተኾነ፣ ዓመጽ ኣብ ልዕሊ ህጻናት፣ ኣብ ፋሚሊ ዘሎ ሪሌሽን ዝምልከት፣ ነዚ ብፕሮጀክት መልክዕ ሜግራሆንስቨርከት፣ ፖሊስ፣ ስካትቨርከት፣ ኩሎም እቶም ቤት ጽሕፈት መንግስታት ብሓባር ኮይኖም ዝጀመርዎ ፕሮጀክትታት እውን ስለ ዘሎ፣ እዚ ብሃገር ደረጃ ዝሕሰበሉ ጉዳይ እዩ። ከም ተርእዮ፣ ብዙሓት ተርእዮታት ርኢና ኢና ኣብዚ መጨረሻ እዋናት። ዘይንፈልጦ ዝነበርና ምቅትታል፣ ዘይንፈልጦ ዝነበርና ነብስኻ ምቕታል፣ ካልእ ሰብ ምቕታል፣ ብዙሕ ሕማቕ ነገር ንርኢ ኣለና። ኩሎም እዚኣቶም ዓመጻት ጠንቂ ስለ ዘለዎም፣ ናብኡ ንኸይብጻሕ ናብዚ ዝበሃል ዘሎ ሃገራዊ መስመር ቴሌፎን ደዊልካ ከከምኡ ንኹሉ ኣለዎ። ነዚ ናይ ደቂ ኣንስትዮ ኣሎ፣ ኣብ ናይ ህጻናት ኣሎ፣ ብሪስ ዝበሃል፣ ባርነንስ ሬት ኢሳም ሄለ፣ ብዛዕባኡ ገሊጽና ኔርና ኢና ቅድሚ ሕጂ። ብትግርኛ ቋንቋ እውን ሓበሬታታት ብዙሕ ስለ ዘሎ፣ ዘየለ እንተኾይኑ እውን ንኽዳሎ ጻዕርታት ነካይድ ስለ ዘለና፣ ምስ ኩሎም ድምልከቶም ኣካላት እንዳተዛረብና፣ ነዚ ኣዐሪና ክንግደሰሉን መወዳእታ ክንገብረሉን እግረ መንገድና ንጽውዕ። ናይ ዕለት 30 ኸኣ ዓለም ለኻዊ መዓልቲ ልግሲ ስለ ዝኾነ፣ ሽዓ መዓልቲ ንኹሉ ነቲ ንሓልየሉ፣ ነቲ ንደልዮ ለጋሳት ኮይንና ክንውዕል፣ ሓንቲ መዓልቲ ጥራሕ ዘይኮነ ኸኣ ብኡ ኣቢሉ ክስበለና እሞ፣ ሓድሕድና ኣብ ልግሲ እንተኸይድና፣ ምጭኽኻን ኣይክህሉን እዩ፣ ምትዕምማጽ ኣይክህሉን እዩ። ስለዚ ነቲ ሎሚ ከም ኣርእስቲ ዘቕረብናዮ ዝድብስ ኣብ ቅድሜና መዓልቲ ስለ ዘሎ፣ ንዕኡ ስጋዕ ሽዕኡ ዘሎ ኣንቢብካ፣ ንኹሉ እቲ ነገር ፈሊጥካ፣ ነቲ ዝሓለፈ ከም ዝበልናዮ ከም ዝርሳዕ፣ ንዝበሓሸ መጻኢ ተስፊኻ ንኽኽየድ፣ ነዛ መዓልቲ ልግሲ እውን ክንጥቀመላ እግረ መንገድና እንዳዘኻኸርና፣ ናብቲ ካልኣይ ኣርእስትና ክንከይድ ኢና። ኣብ ናይ ሎማዓንቲ ካልኣይ ኣርእስትና ኣርእስትን ሕቶን እዩ። ካብ ሕቶ መልክዕ ዝመጽእ እዩ ብዙሕ ግዜ። ድሕሪ እቲ ዝበልናዮ ዓመጽን ጎንጽን ብዙሕ ምፍልላይ ይመጽእ፣ ፍትሕ ይመጽእ፣ ስድራ ቤት ምብታን ይመጽእ፣ ብዙሕ ሽግራት ይመጽእ። ከም ውጽኢት ናይዚ እቲ ሕቶ ዝመጸና እንታይ እዩ? ሰባት ውላድ እንድሕር ደኣ ኣለካ ኮይኑ፣ ናይ ሓባር ይኹኑ ወላ ናይ ውልቅኻ፣ ኣብ ርክብ እንተ ኔርካ እሞ ፍትሕ እንተ ኣእቲኻ፣ እቲ ናይ ፍትሕ ግዜ ግድን ውላድ ስለ ዝነበሩ፣ ግድን ናይ ክልቴኻ ክኾኑ የብሎምን። ወላ ናይታ መጻምድትኻ፣ ወላ ናይቲ መጻምድትኻ ክኸውን ይኽእል እዩ እቲ ውላድ። ብሓባር ኮንካ ምስኡ ትነብር ስለ ዝነበርካ ግን፣ ኩሉ ሻዕ ፍትሕ ክትሓትት ከለኻ፣ ውላድ እንተለዎ፣ ናይ 6 ወርሒ መጠዓሲ ግዜ ወይ ከኣ መሕሰቢ ግዜ ዝበሃል ይወሃበካ። Betänketid ይበሃል። ኣብዚ ዝተዋህበካ ግዜ ብሓባር እንዳነበርካ፣ ኣብ ሓደ ኾንካ፣ ርክብካ ተመሓይሹ ነቲ ፍትሕ ንኸተትርፎ እዩ እቲ ዕላማ። እንተዘይኮይኑ ግን፣ እንድሕር ደኣ ክቕጸል ኮይኑ፣ ይቀጸለለይ እቲ ፍትሐይ እትብለሉ ዕለት ይህቡኻ እዮም። እንተቐልጠፍካ ዕለት ክንድዚ፣ እንተደንጉኻ ስጋዕ ዕለት ክንድዚ ክትሕብር ኣለካ። ክቕጽል ዲኻ ትደልዮ እቲ ፍትሕ ወይስ ተሰሪዙ ሓዳርኩም ክቕጽል? እንተዘይሓቢርካ ግን፣ እዚኣ እያ እታ ጌጋ፣ እንተዘይሓቢርካ ግን እታ ሓዳር ትቕጽል እያ። ሰብ ከምኡ ኣመልኪቶም፣ መሕሰቢ ግዜ ተዋሂብዎም፣ እንተቐልጠፈ ዕለት ክንድዚ፣ እንተደንጉየ ዕለት ክንድዚ ተባሂሎም፣ ኣብቲ ዕለት ስለ ዘይመለሱ፣ እቲ ዕለት ይሓልፍ እሞ፣ ኣብ ውሽጢ እቲ ተዋህብዎ ግዜ፣ እቲ ሓዳር ከም ዝነበሮ እዩ ዝቕጽል። ንነዊሕ ዓመታት ተፋቲሕና ኣለና ኢሎም ዝሓሰቡ ሰባት፣ ድሕሪ ክንደይ ካልእ ሓዳር ክገብሩ ምስ በሉ፣ ዘይተፋታሕካ ደኣ ዝተባሃሉ ሰባት እውን ኣለዉ። ምኽንያቱ፣ ነቲ መሕሰቢ ግዜ ሓሊፎም፣ ኣይተጠዓስናን ይጽደቐልና ሰኣን ምባል ማለት እዩ። ስለዚ፣ እዚ ነጥቢ እዚ ኣዝዩ ኣገዳሲ እዩ። ሰባት፣ እቲ ናይ ፍትሕ ነገር እንተኾነ፣ ስድራ ቤታት ፋሕ ስለ ዘብል፣ ናብኡ ዘየብጽሕ ነገር፣ ፍቕርን ሰላምን ዘለዎ ንኽኸውን፣ እቲ ዝበልናዮ ዓንተወይ ኣብ ተግባር ክውዕል ጽቡቕ እዩ። መዓልቲ ልግሲ፣ መዓልቲ መተዓረቕን መዓልቲ እሂን ምሂን መባሃሊ ክኸውን ተስፋ ንገብር። ካብኡ እንተሓለፈ ግን፣ ነቲ ክኸውን ኣለዎ ኢልካ ዝኣተኻዮ እሞ ዝገበርካዮ መደምደምታ ብግቡእ መንገዲ ተደይ ጌርካሉ፣ እቲ ሓዳርካ ስለ ዝቕጽል፣ ብኸምኡ ዘጋጠሞም ሰባት ሽግራት ከኣ ስለ ዝመጹ ዘለዉ፣ እዚ ከነስተውዕለሉ። ካልእ ግን፣ እቲ ናይ ፍትሕ ፕሮሰስ እውን ዲጂታላይዝ ተገይሩ፣ ኦንላይን ናይ ፍትሕ ኣገባብ ዝሰለጠን ዝቐለለን ኮይኑ ስለ ዘሎ፣ እሱ እውን ናብኡ ኣቲኻ፣ እቲ ፍትሕ ተደሊኻ፣ ኣብቲ ትነብሮ ከባቢ ዘሎ ቤት ፍርዲ እዩ ዝሪኦ። ስለዚ ናብኡ ኣቲኻ ብኸመይ እዩ ዝኸይድ ሓበሬታታት ኣሎ፣ ናብኡ ኣቲኹም ክትውከሱ ትኽእሉ። ነቲ ሕቶ ኮይኑ ዝመጸና ከም ካልኣይ ኣርእስቲ ንሪኦ ግን፣ ምዃን ኣብዩ ኩሉ ነገር ኣብ ፍትሕ ተተበጺሑ፣ መሕሰቢ ዝተዋሃበካ ንዕኡ እውን ይዛዘመለይ ምባል መስርሕ ከም ዘሎ ክንሕብር ንደሊ። እዚ ድሕሪ ምባል፣ ነቲ ጽባሕ ዝበዓል ዓለም ለኻዊ መዓልቲ ኣንጻር ዓመጽ ዘኪርናዮ ክንውዕልን ኩሎም ዓመጻት ደው ንኽብሉ ኩላትና እጃምና ከነበርክት እንዳጸዋዕና፣ ኣብ ዕለት 30 ዝግበር ዓለም ለኻዊ መዓልቲ ልግሲ ከኣ፣ እንከኣልካን ኣይከኣልካን ፍሽኽታን ጥዑም ዘረባን ለጊስኩም ክትሓልፍዎ፣ ክንሓልፎ ተስፋ እንዳገበርና፣ ንሎሚ ኣብዚ ደው ከነብል ኢና። ሰላም ቅንያት።